መናይሰ ይነውሕ ካባይን ካብ ኢሳያስን። ተቐማጦ ጀርመን፣ ንተቐማጦ ጀርመን እያ እዛ ቪድዮ። ተቐማጦ ጀርመን ሲንግል ዝኾንካ ማለት እዩ። ሰለስተ ደቂ ሓትነይ ኣብ ኤርትራ ኣለዋ፣ ኣብ ኣዲስ ኣበባ ኣለዋ። ሕጂ እየ መፂአ ካብ ሕጂ ብውሽጢ ጽሕፈልይ ትኽእል ኢኻ ንዓይ ዝመረጽካዮ ኣቦ ደቅኻ ሰበይቲ ክትገብራ ትኽእል ኢኻ። ደሓር ከኣ ኣብ በዓል ሓዳር ዘለዎ ገዛ ክትከዳ ከለኽን ቅልጥፍ ኢልክን በጃኽን ገዛኽን ተመለሳ። ስጋብ ሰብ ጸልኣክን ኮፍ ኣይትበላ። ገሊኹምሲ ደሓን ስቤዛ ከምጻልኪ እንድየ ንቐዳም ዝኾነኪ፣ እስኺ ኣብዚ ገዛ ሃሰውሰው በሊ፣ ኣነ ሰትየ ክመጽእ እየ። እሳኸ? ዋ፣ እንጆይ እባ፣ እንጆይ እባ ግበሩ። ንዓኣ ከላይ። ንስኹም ግን ገሊኹም ግድን ክትሓልፈካ የብላን እታ ለይቲ። ኳሕ፣ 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 ኳሕ። ተስእ እባ ተገልበጥ። ናበይ ክትግልበጥ? ኣይከኒት ኣሎ። ተቐማጦ ጀርመን፣ ንተቐማጦ ጀርመን እያ እዛ ቪድዮ። ተቐማጦ ጀርመን ሲንግል ዝኾንካ ማለት እዩ። ሰለስተ ደቂ ሓትነይ ኣብ ኤርትራ ኣለዋ፣ ኣብ ኣዲስ ኣበባ ኣለዋ። ሕጂ እየ መፂአን ካብ ኤርትራ። ኣብ ኣዲስ ኣበባ ኣለዋ። ዝኾነ ኣላይ ዝሕውል ገለ የብለንን ማለት እዩ። ሕጂ ሰለስተ እየን፣ ሓንቲ ንእሽተይ ጓል 18 ዓመት፣ እታ ማእከለይቲ 21 ዓመት፣ እታ ዓባይ ከኣ 24 እያ ጌራ ማለት እዩ። ሕጂ ብውሽጢ ጽሕፈልይ ትኽእል ኢኻ ንዓይ ዝመረጽካዮ ኣቦ ደቅኻ ሰበይቲ ክትገብራ ትኽእል ኢኻ። ግን እዚ ክብለካ ከለኹ ካብታ ዝመረጽካያ ሕራይ ትብለካ ትሰማምዑ ካብኣ ክትኣልያ ኢኻ ፕሮሰስ ጌርካ እውን ከተውፅኣ ኢኻ። ስጋዕ ኣፍታ ኢድካ ትርከብ ባዕልኻ ትኣልያ ኢኻ። እዚ ትሰማማዕ ተኾንካ ብውሽጢ ጽሕፈልይ ትኽእል ኢኻ። ናይ ጀርመን ጥራይ እያ። ናይ ጀርመን እያ ፍቂዳና ንዓይ። ናይ ጀርመን ጥራይ ኢኻ ትብለና ማለት እዩ። ናይ ጀርመን ጥራይ እያ ከራኽበን ዝኽእል ኣነ። ናይ ካሊእ ሃገር ከራኽበን ኣይክእልን እየ። ናይ ጀርመን ብውሽጢ ጽሕፈልይ ትኽእሉ ኢኹም ንዓይ። ሲንግል ዝኾንኩም ግን ሲንግል ጥራይ። ከም ጋዜጠኛ ነሽነሽን ከም ተቐማጢ ጀርመንን ኣጠቓልል ኣቢለ እንድየ መልሲ ክህብ መጽየ። መጀመርያ ናይ ጀርመን ስለምንታይ ተመሪጾም እንተ ደኣ ኢልና፣ ናይ ጀርመን ንፉዓት ስለ ዝኾኑ፣ እቲ ፕሮሰስ ከኣ ነዊሕ ዓመት ስለ ዝወስድ፣ እዚ ኸኣ፣ እቲ ፕሮሰስ እንዳተጸበያ ከለዋ 6 ዓመት፣ 7 ዓመት ምስ ደቂ ሓትንኡ ተጸጊዑ ክብልዓለይ። ክብልዓለይ ደልዩ፣ እወ። ቁጽሪ 1 ክብልዓለይ ኢልና ኣለና። ቁጽሪ 2፣ ስማዕ እንዶ ብሩኽ ዘርኢ፣ ከማጣርካ ክእል እየ፣ ብዙሓት ኣለዉ፣ ግን ኣብዚ መጽየን ከ ኣይጠልማን ድየን? ኣብዚ መጽየን ተጠለማኸ? እወ፣ እታ ኩሊት ትሕጃ ክረክባ ክእላ ድየን? ኩሊተን ትሕጃ ገይረን ዘርክባ እንተ ደኣ ኮይነን፣ ኣነ እንተ ደኣ ጠሊመካ፣ ኩሊተይ ትሸጣ፣ ዕዳኻ ትመልስ ዝብላ እንተ ደኣ ኮይነን፣ ክነማጽእ ንኽእል ኢና። ሳልሳይ ኣማራጺ ዝሓወይ፣ ካብ ምስ ደቂ ሓትነኻ ተጸጊዕኻ ትበልዕ፣ ንስኻ ኣብ ጀርመን ኣወዳት ነይሮምሲ ናብ ጓል ዝተቐየሩ ኣለውና። እወ፣ ደሓን ሽም ኣይንጥቀስ። ኣለውና። ኣወዳት ነይሮም ኣብ ጀርመን ናብ ጓል ዝተቐየሩ ኣለውና። ክነራኽበካ ዶ ምስኦም ዝሓወይ? ፕሮሰስ ገይረን ከምጻኻ። እወ። ናብ ናይ መጨረሽታ መልእኽቲ ክኣቱ። ስምዓ፣ እተን ብሕጂ ኮነ እተን ቅድሚ ሕጂ ናብ ጀርመን ዘሎ ወዲ ዝተመርዓኽን፣ ናይ መጨረሽታ መልእኽቲ ናባኽን ኣለኒ። ስምዓ፣ እዘን ኣሕዋተይ መዓረይ። ኣብ ጀርመን መጺኺ ንዝተመርዓወኪ ወዲ ክትጠልምዮ ኣይፍቀደክን። ስለዚ ኣብኡ ከይደ ክጠልሞ እየ ዝብል ኣተሓሳስባ ክጠፍእ ክኽእል ኣለዎ። ኣብ ጀርመን መጺኺ ኣይኮነን ዶ ክትጠልምዮ፣ ወላ ክትመቲ ኣይነፍቅደልክን ኢና። ኣይኮነን ዶ ጠሊምክዮ ናብ ካልእ ወዲ ክትከዲ፣ ሜትኪ ናብ ዓዲ ዝግሄር ክትከዲ ከማን ኣይነፍቅደልክን ኢና። ምናልባት ጽሕፍቶ ናይ ኣቦይ ዝጊ ኮይኑ፣ መዓልትኺ ኣኺላ እንተ ሜትኪ ኸኣ፣ ንእሽቶ ሓፍትኺ መጺኣ እታ ሓዳር ክትቅጽሎ እያ። እወ፣ እዚ ኩሉ ዓመታት ተጸቢኻ እሞ ዝበሃል የለን። ኣፍሊጥካ እያ። ኣፍሊጥካ እያ። ላይክ ኣይትረስዑ፣ ሸር ኣይትረስዑ። እወ፣ እንታይ ዓይነት ጸቒጡ እዎ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። I love you. I love you too. Me too. Me too. ኣሰ። Too እየ ክትብል። ዕም ዝበለ ከዓ ሕልም። ከመይ ከለኻ ሚካ ዓይነ? መልሓሰይ ስዲ ክኾን ይኽእል እምበር ተግባራተይ ከምኡ የለን ጋይስ። I swear God እብለኩም። ታፕታፕ ግበሩ። ታፕታፕ ግበሩ። ኣለኹ እኮ ቅድሚ ሕጂ ለማይ ማለት እዩ። እንታይ ኢላትኩም መስለኩም? ሄርሜላ ገለ ይብሎ። ሄርሜላ እኮ ሓደ ኣምሓራይ ኣሎ። ዋ ሓሻዊት። ሓስያ እኮ እያ ጋይስ ኣብ ቅድሚ ኣምላኽ ቦግ ገቢላ እምበር ኣነን ማሂንሲ እንትርፊ ኣብዛ ቲክቶክ ሲ ብኣካል ይንፋለጥ ተራ ሓደ መዓልቲ ሰብ ኣይገብር ሌላስ ፍርቂ ገጹ ቆርምጫ እትያቶ ነይራ ናብ ቲክቶክ። ፍርቂ ጎኑ ሲ ልሒጻ እትያቶ ሲ ካብኡ ኣታይ ትገብሪ ኣለኺ ገለ ምስ በልኩዋ ኣጥፊኣቶ ኸኣ። ኣቲ ፍርቂ ጎኒ ፖስት ጌርኪ ነበርክን፣ ኣዋልድ ይገብራ ኣለዋ ኢልኪ። ኣታ ካልእ ትረፍስ ቤቢ ክብል ኣታ ቤቢ ትብሎ ነይራ። ኣቲ ኩሉ ግዜ እንድየ ጎንኺ ነይሩ። ኣይ፣ ኣይ፣ ኣቲ ግደፈይ ተኽጥዕዮ። ፍትሒ ንቤቢ ንብል ኣለና። መጻኢ ሰብኣየይ ዓርኪ ነይሩኒ ገለ። ዋ፣ ከምኡ የለን። ወይለከ፣ ንሓመዱ ድዮም ወሲዶማ? ከዛርቡኻ ደልዮም እዮም። ወይ፣ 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 ወይ። ከዛርቡኻ ደልዮም ይፍሉ። ከዛርቡና ደልዮም፣ ገነድሩና። ወይለከ። ኣብቲ የለ፣ ኣብቲ የለ፣ ኣብቲ የለ። ዋላ ሰሉ እኮ ኣብቲ የለ፣ ኣብቲ የለ። እዋ፣ ሰሉ ዳ መንደላይ ትብል ነበረት፣ ጉና ሃገረይ ሰላሙ። ዋ። እንታይ ጸገም ሕጂ በበይኑ መትከሎም ተኾይኖም ከይተሃሳሰዩ። ሕማቕ እያ እዚኣ። ክልቲኦም ኣብቲ የለዉ፣ ኣብቲ የለዉ ተኾይና ግን ደሓን እዩ። ኣፍኩም ዘዝሃበኩም እስኪ ትዛረቡ። ወዲ ዓዲ ቀይሕ ይኹን፣ ወዲ ጋሽ ባርካ ይኹን፣ ሓውና ሓውና እዩ። ካላስ ተወዲኣ፣ 44 ነጥቢ። እንታይ ኢኹም ኮንኩም ሕጂ? ሻንኩም ደቅሱ። ንዓል ውሸክ ተዘየለ ካሰትሉ። ፈላላይቲ ኣይትፈላልዩ። ኣላ፣ ኣላ ክትብሉ እዮም፣ ኣላ። ኣላ፣ ኣላ። ንምንታይ ትፈላልዩ? ወዲ ጋሽ ባርካ ይኹን ይሕዋትና ሲ ነጊረኩም እያ። ባዕልና ኢና ክንሓቁፍ። በቃ ናብ ናይጀርያ ስንኸደሉ ኣብነት የለን። ይሕዋትና ባዕልና። መናይሰ ይነውሕ ካባይን ካብ ኢሳያስን። ኣታ ኢሳያስ እኮ መንግስቲ እዩ። እውይ! ኣነ ብለካ ኣለኹ፣ ካብዚ፣ ካብ ሽኩር፣ ኢሳያስ ሽኩር ወላ ኣነ። ኣታ ስኻ ከምዚኣ ትመጽእኒ ሃቦ። Yeah man, that's why you money. Yeah man, ኩሉ ነገራት ይባል። ያ፣ እንታይ መክሓተኪ ሕጂ ካልእ ኸ እንታይ ክብለኪ ደሊ? የለን በቃ፣ ምስ ኢሳያስ ኣነ ክስራሕ ኣይክእልን። ምኽንያቱ ልዕለኺ እዛ ክገርመካ፣ እብለካ፣ እመን ኣይትእመን፣ ኣብ ማስ ሜድያ ከማን ብጣዕሚ እዩ ዝኸፍእ። ኣብ ብኣካል ትፈልጦ? እንታይ ብኣካል? መልኣኽ፣ መልኣኽ። እንታይ ኩላና መልኣኽ ብኣካል ንኣምን። ኩላና መፂኹም ንርኣይና። ንስኻ እዋ፣ ኮርማን ኩባያ። እንታይ ኮርማን? ትም በሊ፣ ትም በሊ፣ ኮርማን ገለ ገለ ዝበሃል። ካብ ሰለስተ ዘለዋ ቆለውዕት ክትገይሽ የብላን። ሰብ ደኣ ክመጽእ ኣለዎ እምበር እሳ ከይትገይሽ። በቃ። ብጀካ ኣብ መርዓ፣ ኣብ ሓዘን፣ ኣብ ተስካር፣ በቃ ኣብ ጥምቀት፣ ኣብ ከምዚኢታት ኣብ ፐርዘይ ትኺድ። ኣብ ነፍሲ ወከፍ ሰዓት ክበጽሕ ኢላ ግን ከይትኸይድ። ሰለስተ ዝወለድኪ ከይትኸዲ። ክልተ ዝወለደት ካብ ቦታ ናብ ቦታ ክትንቀሳቐስ ሙሉእ ናጽነት ተዋሂባ ኣላ። ክልተ ዝወለደት ጸገም የብላን። ካብ ቦታ ናብ ቦታ ክትንቀሳቐስ ኣለዋ። ጸገም የብላን። ሰለስተ ዝወለድክንሲ ኣርባዕተ ሰለስተ ሒዝክን ናብ ሰብ ትኸዳ። ነውሪ እኮ እዩ። እቲ ንስኻትክን ሰብ ኣይፈለጠናን ትብላ ዘለኹም ኩሉ ሰብ ፈሊጥዎ እዩ። ሰልችዎ እዩ ምዝራብ እምበር ኩሉ ሰብ ፈሊጥዎ እዩ። ኩሉ እቲ ሲስተም ናትክን ሰብ እዩ ምዝራብ ጸሊእዎ እምበር ሓደ ዝወለደ ኣክንዲ ንዓ ትብሎሲ ሰለስተ ቆለውዕት ሒዝካስ ንመጽኣካ ኣለና። ንመጽኣኩም ኣለና ገዛ ዘለኹም የለኹም። እቲ ሓደ ዘለዎ ኢኻ ንዓ ነጆ ትብሎ። ግደፋ። ጽቡቕ ኣይኮነን። ግደፋ። እተን ደቂ ኣንስትዮ ኣብ መንጎ ሓዳር ኣቲኽን ሰብኣይ ትምንጥላ ብጣዕሚ ጽቡቕ ኣይኮነን። ብጣዕሚ ጽቡቕ ኣይኮነን ማለት እዩ። ደሓር ከኣ ኣብ በዓል ሓዳር ዘለዎ ገዛ ክትከዳ ከለኽን ቅልጥፍ ኢልክን በጃኽን ገዛኽን ተመለሳ። ስጋብ ሰብ ጸልኣክን ኮፍ ኣይትበላ። ኩሉ እቲ ገዛ ዲኽን ገለመለ እቲ ትሕዝቶ ምስ ረኣኽኖስ ገሌኽን ንኽልተ መዓልቲ ኢልክን ዝመጻኽንሲ ሰሙን ትገብራ። ዒብ እኮ። ዋ፣ ንኽልተ መዓልቲ ኢልክን ዝመጻኽን እቲ ገዛን እቲ ገለን ምስ ረኣኽኖ፣ ሽሻይ ምስ ረኣኽኖሲ ሰለስተ መዓልቲ ትውስኻ። ንመን ኢኽን ከተደናግርኦ? ጓል ኣንስተይቲሲ ንመን ኢኽን ከተደናግርዮ? እቲ ዋና ገዛ እኳ ፈሊጡ እኮ ኣሎ። ዒብ ገይሩ እዩ እምበር። ዋ። እንታይ ተጸዊግና ከምዚ ኢልና ድና ንኹላኹም ክንኺደኩም ካብቲ ገዛ? ክልተ መዓልቲ ኢልካ ተመጺኻ ብድድ። በቃ ብድድ። እናረኣኻያ እታ ገዛ ሽሻይን ገለን ገዲፍካያ ትኸይድ። ዋ፣ እስኻትኩም ኣብ ገዛ ክትጸንሑ፣ ንሕና ስቤዛ ክንጎይ። እስኻትኩም ኣብ ገዛ ክትጸንሑ፣ ንሕና ስቤዛ ክንሰርሕ። ሰብኣይን ሰበይትንሲ ኣብ እሳ ስቤዛ ትሰርሕ፣ እዚ መግቢ ትሰርሕ፣ እስኻ ንድኳን ትጎይ፣ እቶም ኣጋይሽ ኮፍ ኢሎም ዝጸንሑ። ዋ፣ ገዛ ከደይ ተጽርዩ? ናብ ሰብ ተኾይድኩምሲ ሓግዙባ። ገዛ ተጽርዩ፣ መግቢ ዲኻ ገለ መለ ትሕግዝ። ሓንቲ መዓልቲ ተጌርካ ኣብ ካልኣይ መዓልቲ ስራሕ፣ ስራሕ፣ ሰሪሕኻ ብላዕ። ገዛኻ እዩ እኮ። እንድሕር ኩሉ ግዜ ትመጾ ኣለኻ እቲ ገዛ ገዛኻ እዩ። ደይ መንግስቲ ንዓና ሂብና እምበር ናይ ኩላህና እኮ እዩ። ምጋሽ ኣይትፍተዉ። ብፍላይ ደቂ ኣንስትዮ በጃኻትክን ምስቶም ዘለዉኽን ደቅኽን ብዝሒ ርኢኽን ካብ ሰለስተ ዘለዋ ቆለውዕት ክትገይሽ የብላን። ካብ ሕጂ ኒኖ እዛ ትእዛዝ እዚኣ ኣመሓላሊፍና ኣለና። ካብ ሰለስተ ዘለዋ ቆለውዕት ደቂ ኣንስትዮ ማለት እዩ። ደቂ ኣንስትዮ ድማ ኣብ ናይ በዓል ሓዳር ዘለዎ ገዛ ተኸይድክንሲ፣ እታ ገዛ ከምዚኣ ምስ ጀመርክን ኩላ ምስ ወዳእክና፣ እታ ወረ ድማ ሒዝክንኣ ትኸዳ። ከም ገለ ኢልካ ነታ ሰበይቲ ሲ፣ ከምዚ ሕርቕ ኢልካ እንድሕር መሊስካላስ፣ ነታ ወረ ሒዝክንኣ ትኸዳ ናብ ሰብ። ኩሉ ግና ኣብ ትሬን ኮይንክሲ፣ ዋይ መሓዛይ፣ ኣብቲ ናኩሕሎ እንደ ውዒለ፣ ኣቤት፣ ኣቤት፣ ብዓይኑ ገይሩ እዩ ዝቐጽዓካ። ዓይኒ ክትመሸር፣ ናበይ ዳ ዓይንትና ክንሓብኦ? ናበይ ናብ ምዕንትና ክንሓብኦ? ንሰበይቲ ዳ ብዓይኒ እኮ ተቐጺዕኻያ ሎም ዳ። ኣብቲ ናኩሕሎን ውዒልናሲ፣ ብዓይኑ ነታ ሰበይቱስ ብዓይኑ እዩ ደፍርኻ። በሊዕኺ፣ ሰቲኺ፣ ተዘናጊዕኽስ፣ ወረ ድማ መሊእኺ ትኸዲ? ወረ ድማ ሒዝኪ ትኸዲ? ናበይ ኢና ክንጠፍኣልኩም ትደልዩ ዘለኹም? ናበይ ክንከይድ? ገዛ ክንዓጽዎ ሰብ ከይተቐበልና ትም ክንብል? ዋ፣ ሓደ ሰብ መጽእሲ ሰለስተ ዓይነት ወረ ሒዙ ኸይድ። ሓንቲ ጓል ትመጽእ፣ ሓሙሽተ ሒዛ ትኸይድ። ጓል ኣንስተይቲ እኮ ሓሙሽተ ኣይኮነትን፣ 10 ሒዛ ትኸይድ። ኣበያ ትቋጽሮ? ካበያ ዘይትርስዖ? ትጽሕፎ ድያ ኣብ መንኪና እናኸደት ኮላ እንድዒ? ትጽሕፎ ዲኽን? ከመይ ኢልክን ኢኽን ትዝክሮ ኩሉ? ዋ፣ ጓል ኣንስተይቲ ወረን ክመሓላለፋ ዘይክእላ እንታይ ኢና እንታ? ካብ ወረኛ ጓል ምሓዝ ብጠጠውካ ምንባር ሓይሽ። ካብ ወረኛ ጓል ብጠጠውካ ምሓይሽ ሓይሽ። ወረኛ እኮ ወረኛ እያ። ናይ ሰብ ተምጽእ፣ ናይ ገዛኣ ከዓ ሒዛቶ ትኸይድ። እንካን ሃባን እኮ እያ። ናይ ገዛኣ ከማን ኣይትዓቑረን እያ። ወረኛ ሰብ ናይ ገዛኣ ሒዛ ንካልእ ሰብ ትቦ፣ ናይ ካልእ ሰብ ድማ ሒዛ ትመጽእ። ሰብ ክሳግም እያ ማለት እዩ። ኦይ፣ ዮዲት ደሓን ድያ ሎሚ ዳ? ዮዲት፣ ሶሪ ዮዲት፣ ጠቕሊልክ እንዶ ስደድዮ። ጠቕሊልክ ዋላ ኣንበሳ ስደድዮ። ከምዚ ክስታይ ይገብረና ኣሎ ኣብ መንጎ ቃላት ገለመለ። ኣብ መንጎ ዘረባ ትኣትውኒ ኣለኺ፣ ጠቕሊልክ ስደድዮ። ሓደ ክስታይ ክኾነልክ ዋላ ንዓኺ። ሂበዮ ነይረ ምእንቲ ክትብሊ ጠቕሊልክ ከመይ ደኣ መሰለ ኣብ ሻሙቆ ከይድካስ፣ ኣብ ሆቴል ክኸይድ ደልየ። እንታይ ከፊእካ? ኣንቱም ሰባት 10 ዓመት ስድራኹም ዘይረኸብኩምስ ምሉእ ለይቲ ዘይትዕሉ? ሳትስፋይ ገለ ዘይትገብርዎም? ከምዚ ኣለካ ምሽ ሳትስፋይ። ብፍላይ እዞም ዓበይቲ እውን ትጎዱ ኢኹም ካብቶም ንኣሽቱ። ናይዚኣ ራኪ ጠቕላላ መትሓዚ የብሉን። ብኻ ኣብ ሆቴል ሓዲራ። ካብዛ ዝገበረታ ኣብ ገዛ ይሓድርኒ ኢላ ብኻ ኣብ ሆቴል ሓዲራ። እዚኣስ እኳ ጽብቕቲ እኳ፣ ጽብቕቲ ቆልዓ ምጭውቲ። ካብዛ ዝገበረታ ንሓደ ምራኽ ግን ኣንቱም ሰባት ገለ ክተርእዩና ኢኹም። ኣነ እንድዒ፣ ኣነ እስኹም ባምሰሉ ካብ ኤርትራ ክትወፁ ከለኹም ርእስኹም ደኣ ኣስተኻኽልዎ ኣተሓሳስባኹም እምበር እቲ ናይ ዓድኹም ኣይተጥፍዎ። ኣይተጥፍዎ። ኣነ ሕጂ ኣብ ኖርማል ኣብ በረኻ ከይደ ክድቅስ እኽእል። እንታይ ጸገም ኣለዎ ድዩ? ከምታ ዝዓበኻላ ክትቅጽል ኣለካ። ጥሜትን ጽጋብን፣ ራህዋን ቅሳነትን ኩሉ ክተብሎ ኣለካ። ብሓፈሽኡ እዚ ዝገበረቶ 1 ሚልዮን ዘለዋ ራኪ፣ ኣይ ሆፕ እታ ቪድዮ ዋላ ክትኣልያ። ምኽንያቱ ዋላ ንዓ ፍኹሰት እዩ። ስድራኹም ከይድኩም ኣይተሸግሩ። ስድራኹም ከይድኩም ኣይተሸግርዎም። በቃ። ደቂ ተባዕትዮ ኣለኹም። ናይ ደቂ ተባዕትዮ ሕልፍ ዝበለ እዩ። ሕልፍ ዝበለ እዩ። ንሰበይተይ ከምዚ ገይረያ፣ ንሰበይተይ ከምዚ ገይረያ፣ ትማለይቲ ከምዚ ሓዲረ፣ ትማለይቲ። ዋኣታ ብራዘር ንዓባ። ካብ ከምኡ ዳ ወረታት እንደምጽእ፣ ወረ እንደ ይሕሸካን። ብዛዕባ ሰበይትኻ ዝገበርካዮ ኣብቲ ዓራት ከይድካ ንሰብ ትነግሮ? ዋ፣ ከይዱ ንበዓል ሓደ ሲንግል ዘሎ ወይ ንበዓል ሓዳር ስነግሮ። በዓል ሓዳር ዳ ኩሉ እፈልጦ እንድዩ። እንታይ ክትነግረሉ? እንታይ ክትነግረሉ? ባዕልኻ እኳ ኢኻ ሰበይተይሲ ንዓ ንስኻ ውሰዳ ማለት እኮ እዩ። ሰበይተይ ከምዚ እያ፣ በቃ ከምዚ ዓይነት እያ፣ ከምዚ ዓይነት እያ። እንድሕር ከምኡ ትብሎ ኣለኻ ዳ ንሰበይትኻ እውን ብድሕሪኻ ክወስዳ እዩ። ምኽንያቱ ባዕልኻ ነቲ ምስጢር ተውፅኦ ኣለኻ። ኩላተን ኣብ ደቂ ኣንስትዮ ኣብ ዓራት የጋልባ እየን። ገለ ገለ እየን ዝድቅሳ እምበር ኩላተን ሓደ እየን። ፈቲኻ ጸሊእኻ። ሓደ ክልተ እየን እምበር ኩለን ነጥራ እየን። ኣብ ናብ ሰብ፣ ሰብ ከሎ ዝኾነ ይኹን ጓል ትኹን ወዲ ትኹን ብሓንሳእ ተኸይድካ ዘደፋፍር ምኽንያት የብልካን። ብፍላይ ንጓል ኣይትብልወን። ከምዚ ሰብ ክተርእሲ ኣብ ገዛኻ እኳ ሸቆጥቀጥ እያ ተብለካ። ሓቂ፣ ኣብ ገዛ ሸቆጥቀጥ ተብለኩም ንዓና ምስ ረኣኹም ኣብ ውራይ ድማ ኣትስቕ እንዶ በሊ። ከምኡ ኣይትኹን። ሓደ ምሰል። ኣብ ገዛ ምስ ከደት ድማ ጉንዲ እዝንኻ ከይትረበካ። ሓደ ምሰል። ሓደ ምሰል። ዳሕራይ ካብ ብነብስና ደቂ ኣንስትዮ ከዓ ሰብ ንሰበይትኻ ኣብ ቅድሚ ሰብ ዳውን ኣይግበርን። ዋ፣ ኣቤት መግቢ ክጥዕም መዓት። ቧ፣ መግቢ ክብሉኻስ እዚ። እሂ፣ ናይ ሰበይትኻ ከ እንታይ ኮይንካ? እንታይ ኮይንካ? ነይ፣ ገሊኹም ኣለኹም፣ ናብ ሰብ ምስ ከድኩም ስሑቓ ትሰብርዋ ሰብ ኣለኹም። ቧ፣ ኣቲ እዚ መግቢ ክዳ ክንደይ ጥዕም። ቧ፣ ከምዚ ዓይነት መግቢ ርእየ። እሂ፣ እታ ሰበይትኻ 10 ዓመት ዝገበረት ምሳኻ። ከምኡታት ንሰበይትኻ ኣይትስበራ። ጥዑም ኢልካ ተወዲኣላ። ምስ ሰበይትኻ ኣይተወዳድራ ምስ ካልኦት ሰባት። ዋ፣ ገሊኹምሲ ተመሺጣ ከይዳስ እታ ሰበይቲ ናይ ካልእ እንድሕር ተቆኒና መፅያስ፣ ኣቤት፣ ኣብዚ ንህለካ ቁኖ። ኢ፣ ዘይትኸፍለላ እሞ። ሰበይቲ እኮ ገንዘብካ ክተውፅኣላ ኣለካ። ሕጂ፣ ባይዘወይ፣ ንሰበይትኻ ዳውን ኣይትግበራ። ፅቡቕ ኣይኮነን። ገሊኹም ዳውን ትገብርወን። ሽዑ ሓደ ሰብ ኣብታ ቅድሚት ቡስ ኮፍ ኢሉ ይጸንሕ፣ እቲ ሓደ ከዓ ብድሕሪት። በበይንኹም ትመጹ ናታ ገዛ። ተኸፊቱ ከሎሲ ፈሊጥካስ ብድሕሪት ትኣቱ መፍትሕ ትኸፍት። በታ ዝኣተወታ ከይትኣቱ ምእንቲ ብድሕሪት ትኣቱ። ደስ ከይብላ ንዓኣ እንዲኻ ብቕድሚት ከፊታታ ከላ እታ ገዛሲ ብድሕሪት ከይድካ ትኣቱ። ተኣተወኩም። ብሓንሳእ ዘይትኣትዉ። ብሓንሳእ ወፂኹም ብሓንሳእ ትኣትዉ። ሶ ብሓንሳእ ተወፂኻ ካብ ገዛ ፕሊስ፣ ሕጉስ ኢልኩም ተመለሱ። ዋ። ከም ካንጋሮ ሓደ ቆልዓ ሓዚለን ክኸዳ። ሎሚ ዳ ኣይሓዝለኦም እየን ዘለዋ ተመኒወን እዩ። ነቲ ሓደ ወዲ ዓመት ቆልዓስ ብእግርኻ ከይድ ብሎ። እንታይ ዳ ክገብራ? ሓደ ተካል ሰብኣይ ተወሊድዎ? ወረን ብእዝኒ ወዲቀን ከኺደ እየን? ሓቂ። እዚኦም እንዲዮም ሓሳብ የብሎም፣ ገለ የብሎም። ኣቶም ሰባት ኣበይኹም ተሓቢእኹም ነርኩም? ክብረት ከመን የብሎምኒ። ክብረት ዝበሃል የብሎም። ኣብዚ ንዓና እንድሕር ዘይኽበርካ ዳ ነታ ሰበይትኻ ዳ እንታይ ክትብላ? ጫቃ ሰብኣይካ ኣይትፈቱን እያ። ሓቂ። ገሊኹም ሲ ደሓን ስፔዛ ከምጻልኪ እንድየ ንቐዳም ዝኾነኪ፣ እስኺ ኣብዚ ገዛ ሃሰውሰው በሊ፣ ኣነ ሰትየ ክመጽእ እየ። እሳኸ? ዋ፣ እንጆይ ባ፣ እንጆይ ባ ግበሩ። ንዓኻ ከላይ? ከምኡ ክብላ ከሎስ ወረ ቀልጢፋ ሄርሞን ናታ ተበገሳ። ወዲ ጀጋኑ ቅድሚ ምእታውካሲ፣ ምእታውና ንዓና ደሓር ኣሕዋተይ ሓንቲ ጸገም ኣላትኩም። ሰዓት 3 ለይቲ መጺኻሲ፣ ኣብ ካልእ ገዛ ደቅሱ። እዛ ዓድስ ገዛ ናይ በዓል ሓዳርሲ ኣርባዕተ ክፍሊ እዮም ሂቦሞም። ኣርባዕተ ክፍሊ እዮም ሂቦሞም። ምጽእ ኢልካስ ኣብ ጎና ትድቅስ። ሽዑ ከምዚ ናይ ገዛ ኳሕኳሕ ከተብል ትሓድር። ከምዚ መፍትሕ ተዓጸወካ ኳሕኳሕ። ግደፋ ትደቅስ። ገንቢ ገንቢ እናጨነኻሲ ለይቲ ሰዓት 3 ከተተስኣ። ዋ፣ ሬስፔክት የብልኩም ድዩ? እንተኸኣልኩም ኣብ ሳሎን ደቅሱ። እዚ ክሰትዩ ከለኹም ሙሉእ ለይቲ ኣብ ሳሎን ወይ ከዓ ሕልፍ ኢልካ ኣብታ ሓንቲ ገዛ ደቂስኩማ ዘይትፈልጡ ደቅሱ። ክብረት እዩ እኮ። ሽዑ እታ ሰበይቲ ብጣዕሚ ጎራያ። እንታይ ደኣ ኸይንካ ገለ ተይላትካ ባዕ ለይቲ ከመይ ገይረ ክትስኣኪ ዝያዳይ ደቂሽኪ እኮ ኢኺ ነይርኪ፣ ኣነ ኸኣ ብጣዕሚ ሰትየ ነይረ። ገለ መለ ኢልኩምሲ ሽዑ እሳ ልባ እዎ ማዕረ ክንድዚ ደሓለለይ። እስኹም ግን ገለኹም ግድን ክትሓልፈካ የብላን እታ ለይቲ። ኳሕ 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 ተስእ እባ ተገልበጥ። ናበይ ክትግልበጥ? ኣይከኒት ኣለ። ናበይ ካብ ሰዓት 5 ተገምጠል ብልዋ። ናይ ምሳኣ ነርካ ዳ እንታይ ጸገም ኣለዎ? ዲ ሰበይትኻ እንድያ። ግን እሳ ደቂሻ ኮላ ጌጋ። ንስኻ፣ ኖ፣ ኖ። ምሳኣ ነርካ ምሳ ኢኻ። ብሓንሳ ኢኻ ደቂሽካ ዘለኻ፣ ኤንወይ። ግን ደቂሻ ጸኒሓ፣ ንስኻ ፍቖዶ ክሰቲ ጸኒሕኻ ድቃስ ኣቢካሲ፣ መጺኻ ኣብ ጥዑም ድቃስ ከላስ፣ ኳሕ፣ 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 ኳሕ ኢልካ ደብሎ። ቀስ ኢሎም ፈሪሆም ብሕቋ። ቀስ ኢሎም፣ በቃ። ከምዚ ጌርካ ይመጽእ። ሪስፔክት ግበራ። ሓደ፣ ደቂሹ ዝጸንሐ ሰብ፣ እቲ ሰትዩ ብደገ ዝመጾ ዘሎ ብጣዕሚ ርእሱ ድሕሞ። ገንቢ ገንቢ ኢኻ ትጨኑ ዘለኻ። ምስኣ ነርካ ብሓንሳብ ኮፍ ኢልኩም ሓደ ክልተ ሰቲኻ ተትኸውን ብሓንሳብ ደቂሽካስ ኦኬ። ኣበይ ገዛኻ ብሽግለታ ገለኹም ከ ብሽግለታ ጌርኩም ኢኹም ትኸዱ። እናወደቕኩም ትመጹ። ኣይትርአ ዲኻ? እዚ ኩሉ ብርክኻ ዝተለሓጺጹ። ዋቶም ሰባት። ዋ፣ ወዲ ጀጋኑ ገሊኦም ከዓ ክጠርጡ መዓት እዮም በጃኻ ኢልናካ። ገዛ ብክል የብልዋ። ጠረጥቲ እዮም። ገሊኦም ከዓ ይጠርጡ በቃ ኣብ ቅድሚ ሰበይቶም ገለ ጣጥ ገለ ብልዋ። ወዲ ጀጋኑ፣ ኣነስ ከም ሰብኣይ ናትካ እንተዝረክብ ነይረ ከምዚ ናትካ ልክዕ። ኣይትእመን እባ። ወዲ ጀጋኑ ኣበይ ክረኽቦ? ከም ወዲ ጀጋኑ፣ ከም ወዲ ጀጋኑ እንታይ ኢና ንዓኻ ንበኪ? እንታይ ዘረባ ኣላ? ኣንቲ እንታይ ኢላቶ? ኤማ ስነ ስርዓት ግበር፣ ከምኡ እንተዝረክብ እየ ኢለካ። ኖ፣ ኖ፣ ኣይንበክን፣ ኣይንበክን ከም ንዓኻ። ኣነ ትምኒት እየ ዝምነ ዘለኹ። ካባኽን ላዕሊ ኣለዋ፣ ካባኽን ላዕሊ ኣለዋ፣ ንበዓል ወዲ ጀጋኑ ካባኽን ላዕሊ ኣለዋ። ኣነ ትምኒት እዩ። ከም ወዲ ጀጋኑ እንተዝረክብ ዓይነይ ምሓሰኹን። ዋ። ሙዚቃ ቀስ ኣብላ ብለና። ኣብዚኣ ዘለስካ ሓደ መዓልቲ ካሶት ገይረ።